ክብርታትን ስነ ምግባርን ሕብረተሰብና ኣብ ምዕቃብ ተራ ተምሃሮ ላዕለዋት ትካላት ትምህርቲ ክሕይል ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ29 ሚያዝያ ንተምሃሮ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ኣብ ዘካየዶ ሰሚናር ኣዘኻኺሩ። ንተልእኾን ዕላማታትን ፖሊስ ከምኡውን ኣፍልጦ ሕግታትን ማሕበራዊ ክብርታትን ኣብ ምስማር ዕላማታት ፖሊስ ዘለዎ ኣገዳስነት ዝገለጸ ኮሎኔል መሓሪ፣ ራእይ ፖሊስ ኤርትራ ልዕልና ሕጊ ዝሰፈኖ ሕብረተሰብ ምህናጽን ሰላምን ጸጥታን ምውሓስን ምዃኑ ብምሕባር፣ ገበናትን በደላትን ኣብ ሕብረተሰብ ዘውርዶ ሃስያ ቀሊል ስለ ዘይኮነ፣ ምውጋዶምን ምክልኻሎምን ሓላፍነት መላእ ሕብረተሰብ ከም ዝኾነ ኣብሪሁ። ስነ ምግባር ድሕሪ ሕጊ ዘሎ ሕጊ ኮይኑ፣ ቀላሲ ማእዝን ሕብረተሰብ እዩ ዝበለ ኮሎኔል መሓሪ፣ ተምሃሮ ኮሌጃት ተሃደንቲ ስነ ኣእምራዊ ኲናት ስለ ዝኾኑ፣ ኣንጻሮም ንዝቐንዕ ሸርሕታትን ኣዕናዊ ጎስጓሳትን ከሎ ጌና ክነቕሕሉን ብስነ ምግባር ሕብረተሰቦም ክመላለሱን ብምዝኽኻር፣ ግዳይ ናይቲ ብስግረ ዶብ ዝግበር ንግዲ ደቂ ሰብን ብጉልባብ ሃይማኖት ዝትግበር ኣዕናዊ ተግባራትን ከይኮኑ ክጥንቀቑ መኺሩ። ቤላ ቤለው መሳርሒ ስነ ኣእምራዊ ኲናት ከም ዝኾነ ብምሕባር ድማ፣ ብፍላይ ተምሃሮ ኮሌጃት ኣብዚ ሕሱር ተግባራት ከይወድቁን ግዳዩ ከይኮኑን ዘተሓሳሰበ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ ኣብ ሕጊ ዘለዎም መረዳእታ ብምዕባይ ጸጥታ ቤት ትምህርቶምን ከባቢኦምን ንምኽባር ክተሓባበሩ ተላብዩ። ተሳተፍቲ ናይቲ ሰሚናር ብወገኖም፣ ፖሊስ ኤርትራ ዘካይዶ ዘሎ ጎስጓሳት ንቕሓት ብምብራኽ ተሳትፎ ሕብረተሰብ ክብ ክብል፣ ይቕሬታ፣ ዝዕድም ኣገዳሲ ስለ ዝኾነ፣ ብዝሓየለን ብጻዕቅን ክቕጽል ተላብዮም። እዚ ከምዚ ኢሉ እንከሎ፣ ተርእዮ ገበናትን በደላትን ብምግታእ ሰላምን ርግኣትን ሕብረተሰብ ንምርግጋጽ፣ ህዝቢ ምስ ፖሊስ ክገብሮ ዝጸንሐ ምድግጋፍ ዝያዳ ክሕይል፣ ፖሊስ ንኡስ ዞባ ፎርቶ ሳዋ ምስ ነበርቲ ኣብ ዝገበሮ ርክብ ተላብዩ። ኣብቲ ርክብ፣ ኣዛዚ መደበር ፖሊስ ንኡስ ዞባ ፎርቶ ሳዋ ምክትል ተለንተ ሓምድ እድሪስ ኣብ ዘመሓላለፎ መልእኽቲ፣ ገበናትን በደላትን ብዘይ ናይ ህዝቢ ንጡፍን ንቑሕን ተሳትፎ ክግትኡ ከም ዘይክእሉ ብምሕባር፣ ህዝቢ ርክቡ ምስ ፖሊስ ብምድልዳል ሰላምን ርግኣትን ከባቢኡ ንምውሓስ ክሰርሕ ጸዊዑ። ተሳተፍቲ ብወገኖም ድልውነቶም ንዝለዓለ ምድግጋፍ ብምርግጋጽ፣ ዘሎ ናይ መጓዓዝያን መራኸቢታትን ሕጽረት ኣብ መንጎ ህዝብን ፖሊስን ዘሎ ርክብ ብኣሉታ ይጸልዎ ብምህላው ፍታሕ ክናደየሉ ኣዘኻኺሮም። ኣብ 16 ምምሕዳራት ከባቢ ንኡስ ዞባ ጎልጅ ጽፉፍን ስሉጥን ምምሕዳራዊ ኣገልግሎት ንምርግጋጽ ምርጫ ኣመሓደርቲ ምምሕዳራት ከባቢ ተኻይዱ። እቲ ምርጫ ኣቐዲሙ ኣብ ነፍሲ ወከፍ ምምሕዳር ከባቢ ህዝቢ ብዝመረጸን ኮሚቴታት ከም ዝተኻየደ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ጎልጅ ኣቶ ዓብዱ መሓመድ ተልከ ኣብ ዘመሓላለፎ መልእኽቲ፣ ህዝቢ ብፍትሕን ርትዕን ዝመርሕዎ ውፉያት ኣመሓደርቲ ክመርጽ፣ ዝምረጹ ድማ ህዝቢ ንዘንበረሎም እምነትን ንዘሰከሞም ሓላፍነትን ተገንዚቦም ብምሉእ ሓይሎም ክዓዩ ኣዘኻኺሩ። እቶም ዝተመርጹ ኣመሓደርቲ ከባቢ ብግዲኦም ድልውነቶም ንምግልጋል ህዝቦም ድሕሪ ምርግጋጽ፣ ኣብ ዘሰላስልዎ ስራሕ ነበርቲ ክተሓባበርዎም ተላብዮም። ከተማ ሰገነይትን ከባቢኣን ብዓበይቲ ኣግራብ ዝወቀበ እዩ። ንነዊሕ ዓመታት ስለ ዝወቀበ ድማ ክሳብ ሕጂ ግርማ እቲ ከባቢ ኮይኑ ኣሎ። ወኪል ኤሪና ጆርጆ ተስፋ ዮሃንስ ንሓላፊ ልምዓት ከተማ ሰገነይቲ ኣዘራሪቡ ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ከተማ ሰገነይትን ከባቢኣን ዝርከቡ ኣግራብ ማዕረ ማዕረ እቲ ነታ ከተማ ዝህብዎ ግርማ፣ ኣብ ዕቃበ ኣከባብን ስነ ህይወታዊ ብዙሕነትን እውን ልዑል ኣበርክቶ ይገብሩ ምህላዎም ሓላፊ ልምዓት ከተማ ሰገነይቲ ኣቶ ክፍለ መንግስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ክፍለ፣ ናብታ ከተማ ቅድሚ ምእታውካን ኣብ ክልቲኡ ፎርቶታትን ልዕሊ 50 ዓመት ዝገበሩ ኣስታት 20,000 ኣግራብ ከም ዘለዉ ብምጥቃስ፣ ኣብ ቱሪዝማዊ ጸጋታት ሃገርና ዘለዎም ኣበርክቶ እውን ብቐሊል ስለ ዘይጥመት፣ ነበርቲ ኣብ ምዕቃቦም ተረኦም ከዕዝዙ ኣዘኻኺሩ። ቀጻልነት ህይወት ምስ ቀጻልነት ገረብ ዝተተሓሓዘ እዩ ዝበለ ኣቶ ክፍለ፣ ህዝቢ እታ ከተማ ኣብ ምዕቃብን ምክንኻንን ኣግራብ ዘለዎ ባህሊ ብኣብነት ዝጥቀስ ምዃኑ ብምግላጽ፣ ህዝቢ ነቶም ምስ ምስሳን ኣግራብ ዝስኑ ዘለዉ እንስሳት ዘገዳም ግቡእ ምክትታልን ቆላሕታን ክገብረሎም ጸዊዑ። ቅድሚ ሕጂ ጸልማት ተጎልቢቦም ኣግራብ ዘብርሱ ዝነበሩ ውልቀ ሰባት ብልዑል ምትሕብባር ህዝብን ምምሕዳራት ከባብን ኣብ ቅድሚ ሕጊ ቀሪቦም ስለ ዝተቐጽዑ፣ እቲ ተርእዮ ከም እተመሓየሸ ብምግላጽ ድማ ንምትሕብባር ህዝቢ ኣመስጊኑ። ንክልተ ዓመታት ኣብ ሓለዋ ኣግራብ ተዋፊሩ ዝርከብ ኣቶ ጴጥሮስ ተኽለ ብወገኑ፣ ነበርቲ ንዘቤታዊ ኣገልግሎት ዝውዕል ቀላሚጦስ ምስ ዝደልዩ፣ ብክኢላታት ተጸኒዑ ብሕጋዊ መንገዲ ከም ዝወሃቦም ብምጥቃስ፣ ዘይሕጋዊ ምብራስ ኣግራብ ኣብ ምንካይ ጻዕርን ተገዳስነትን ኩሉ ኣካል ከም ዘድሊ ገሊጹ። ሓላፊ ልምዓት ከተማ ሰገነይቲ ኣቶ ክፍለ መንግስ ኣብ መወዳእታ፣ ብመደብ ክረምታዊ ማእቶት ዝሰላሰል ምትካል ኣግራብ ኣድማዕነቱ ክግምገም፣ ቅድምን ድሕርን ምትካል ኣግራብ ዝግበር ምክትታል ክሕይል፣ ምስ ቤት ጽሕፈት ሚኒስትሪ ሕርሻ፣ ንኡስ ዞባን ኣመሓደርቲ ከባብን ብምውህሃድ ዝግበር ቁጽጽር ድማ ክዓዝዝ ከም ዝግባእ ኣስሚሩሉ። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ንኡስ ዞባ ኣፍዓበት ንሓደ ወርሒ ብመባእታ ፖለቲካዊ ትምህርቲ ከሰልጥኖም ዝጸንሐ 20 ደቂ ኣንስትዮ ዝርከብኦም 38 መንእሰያት ብ28 ሚያዝያ ብሰርቲፊኬት ኣመሪቑ። ኣብቲ ኣብ ንኡስ ዞባ ኣፍዓበት ዝነጥፉ ሓለፍቲ ዝተፈላለያ ትካላትን ወለድን ተመረቕትን ዝተሳትፎ ስነ ስርዓት፣ ሓላፊ ሃማመተኤ ኣብ ንኡስ ዞባ ኣፍዓበት መንእሰይ ኣሕመድ ዒሳ ኣብ ዘስምዖ ቃል፣ ዕላማ እቲ ስልጠና ፖለቲካዊ ንቕሓት መንእሰያት ብምብራኽ ተረኦም ኣብ ልምዓታዊ መደባት ንምዕዛዝ ምዃኑ ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ብጊድኡ፣ መንእሰያት ተረከብቲ ሕድሪ ምዃኖም ተረዲኦም ብንቕሓት ክጓዓዙን ንምዕባሊኦም ንዝውደቡ ስልጠናታት ብግብሪ ክሰርሕሉን ኣዘኻኺሩ። እቲ ስነ ስርዓት ብዝተፈላለዩ መሰናድኦታት ደሚቑ ነይሩ።